ከመይ ቀኒኹም? ክቡራትን ክቡራን ተኸታተልቲ ኤርትራውያን ሜድያ ኔትወርክ፣ ንሎሚ ዓዲምናልኩም ዘለና ጋሻ ሌተናል ኮሎኔል ክብሮም ዓንደሚካኤል እዩ ዝበሃል። ኣብ 77 ናብ መሳርዕ ህዝባዊ ግንባር ዝተሰለፈ ኮይኑ፣ ገና ክሳብ ሎም ድማ ኣብ ሓይልታት ምክልኻል ኮይኑ እጃሙ ዘበርክት ዘሎ እዩ። ንሎሚ ክነዕልለሉ ኣልዒልናዮ ዘለና ኣርእስቲ ወይ ድማ ዛዕባ ሕርይቲ ገብረ መን እያ? ብሓፈሻ ድማ ብዛዕባ ግንባር ጊንዳዕ፣ ኣብ ግንባር ጊንዳዕ ዝነበረ ተዘክሮኡ ማለት እዩ፣ ምስ ጅግንነት ሕርይቲ ገብረ ተኣሳሲሩ ምስኡ ዘካየድናዮ ሕጽር ዝበለ ዕላል ክህልወና እዩ። ናብኡ ከስግረኩም። ሕራይ፣ ንታሪኽ ናይተን ጀጋኑ ክዝክር ኢልኪ ምሕሳብኪ እውን ኣዝየ የመስግን ኣነ። ምኽንያቱ ታሪኽ ናታቶም ክንገልጽ ምኽኣልናሲ፣ እቲ ናይ ልብና ንዝክሮም ከኣ ብሜድያ ከምኡ ኢሎም ክግለጹ ከለዉ ከኣ ኣገዳሲ ስለ ዝኾነ እዩ። ሕርይቲ ገብረ ሓንቲ ኣብ ውሽጢ ኣሃደይ ዝነበረት ሓኪም ናይ ሓይሊ እያ። ኣዝያ ንጥፍቲ፣ ተዋዛይት፣ መልክዓ ጽቡቕ፣ ድልድል ዝበለት፣ ቀያሕ፣ ካብተን ንጡፋት ውፉያት ተጋደልቲ እያ ነይራ። ብቤት ትምህርቲ ሰውራ ኣቢላ እያ እውን ናብኡ ክትመጽእ ክኢላ ማለት እዩ፣ ናባና ክትውዛዕ ክኢላ። ስለዚ ኣብ ኩሉ ካብቲ ብንእሽቶኣ ናብቲ ገድሊ ዝተጸንበረት ሃገራዊት እያ ማለት እዩ። ኦኬ፣ ብሓፈሻ ብዛዕባ ግንባር ጊንዳዕ ኢና ክነልዕል ሎሚ። መዓስ እዩ እስኪ ግንባር ጊንዳዕ ዝብል ስያመ ተዋሂብዎ? መዓስ እዩ ነይሩ ግንባር ጊንዳዕ? ግንባር ጊንዳዕ ምስ ስርሒት ፈንቅል ተኣሳሲሩ ዝመጸ እዩ። ለካቲት 8 1990 ስርሒት ፈንቅል ከም ተጀመረ ኩላህና ንዝክሮ እዩ። ስርሒት ፈንቅል ከኣ ሓደ ካብቲ መቐየሪ ነጥቢ ናይ ሰውራ ኤርትራን ንናጽነት በሪ ዝኸፈተ እዩ። ከምቲ ኩላትና ንፈልጦ፣ ካብ ወርሒ 2 1990 መስመር ኣስመራ ባጽዕ ተቖሪጹ፣ ሓደ ግንባር ንባጽዕ፣ ሓደ ግንባር ከኣ ነስመራ ገጹ እናገስገሰ ምስ መጸ፣ ኣብ ደንጎሎ ላዕላይ ተሰጊሩ ንጊንዳዕ ኣብ ከቢብዎ ዘሎ ተባታት በዓል ጋሓት ሓመልማሎ ዝኣሰረ ከኣኒ፣ እቲ ናይ መወዳእታ ናይ ምርብራብ ምስ ጸላኢ ተገይሩ፣ ኣብ መወዳእታ ከኣ ኣብቲ ግንባር ዕርዲ ግንባር ናይ ግንባር ናቕፋ ከኣ ኣብኡ ከም ዝኸውን ተመስሪቱ ማለት እዩ። ኣብኡ ዝነበረ ምርብራብ እንታይ ይመስል ነይሩ? እስከ ሓይልን ጽንዓትን ተጋዳላይ ብሓፈሻ ኣብ ግንባር ጊንዳዕ ከኣ ብፍላይ ምስ ዝነበረ ምርብራባት። ሕጂ ግንባር ጊንዳዕ እቲ ምስ ናይ ሕርይቲ ገብረ ተኣሳሲሩ ኢና ክንገልጾ። ንሕና ኣብ ዕለት 14ን 15ን ዝነበረ ውግእ ናይ ጋሓት ኢና ተሳቲፍና። ከም ኣካል ናይ ኩለን ኣብቲ ከባቢ ዝነበረ ኣሃዱታት ከኣ እጃምና ከነበርክት ኣብቲ ኲናት ኣቲና ማለት እዩ። ኣብ ጋሓት ዝነበረ ምርብራብ ቀሊል ኣይኮነን። ዝተፈላለያ ኣሃዱታት ተቐያይረን ከቢድ ዝኾነ ውግእ ኣካይደን፣ ንጸላኢ ሓያል ዝኾነ ምርብራብ እንተሓናነቕ ዘካየዳሉ ቦታ ምዃኑ ኣብ ኩሉ ዝዝከር እዩ። ጋሓት ክበሃል ከሎሲ ብዙሓት ኣሃዱታት ቅልጽመን ዘርኣያሉን ንጸላኢ ዝደሃኻሉን ናይ ኢድ ብኢድ ውግእ ዘካየዳሉ ውግእ ተባሂልካ ክትገልጾ ትኽእል እያ። ሓንቲ ካብኡ ከኣ ንሕና እተን ዝተሳተፍናዮ ኣሃዱ ማለት እዩ። ኣብዚ ግንባር እዚ ክንሳተፍ ምስ መጻና እቲ ዝነበረ ኲናት ኣዝዩ መሪር፣ እቲ ኲናት ጥራይ ዘይኮነ ግን ናይ ባሕሪ ጸገም እውን ነይሩ። ምኽንያቱ ኩሉ ግዜ ናይ ባሕሪ ጸገም ኣብዚ ኲናት እዚ ዓቢ ተራ እዩ ዕንቅፋት ነይሩ። ምኽንያቱ ኩሉ እቲ ቦታታት ብግመ ዝተሸፈነ እዩ፣ ጣሻ እዩ። እቲ ብግመ ዝተሸፈነ ኣብ ቅድሜኻ ጎቦ ድዩ፣ ሩባ ድዩ፣ እምኒ ድዩ ዘለዎ ስለ ዘይትፈልጥ ናብ ጸላኢ ብዳህሰሳ እዩ ዝእቶ ነይሩ። ሓደ ካብቲ ናይ ግንባር ጊንዳዕ ፍሉይ ዝገብሮ እቲ ናይ መጀመርታ እዋናት እውን እዚ ባህርያዊ ጸገም እዩ ነይሩ። ዝኾነ ግን ኩሉ ተጋዳላይ ነዚ ኩሉ መኪቱ ይኸይድ ስለ ዝነበረ ዘጸግሞ ኣይነበረን። ኣብ ሸቶኡ ንምብጻሕ ነቲ ጸላኢ ሒዝዎ ዝነበረ ዕርዲ ዳህሲስካ ኣቲኻ ንጸላኢ ኣብ ምብራርካ ሓያል ተራ እዩ ተኻይዱ። ስለዚ በዚ ዝካየድ ዝነበረ ከኣ ምስቲ ናይ ጸላኢ ሓይሊ ዘይኮነ ኣብ ጋሓት ሕጂ ዝብርትዕ ዝነበረ እቲ ናይ ባህሪ ለውጢ እዩ። ምክንያቱ ስጋብቲ ዝባን ትበጽሕ ብግመ ዝተሸፈነ ስለ ዝኾነ ስቕ ኢልካ ኢኻ ትኣቱ። ኣጋጣሚ ንእሽተይ ናይ ግመ ባህሪ ከኣ ናብ ደቂቕ ናብ ደቂቕ እዩ ዝቀየር። እቲ ናይ ግመ ምቕንጣጥ ምስ መጸ ከኣ እቲ ኣብቲ በረኽቲ ቦታታት ዘሎ ናይ ጸላኢ ይኹን ናትካ ናይ ምርኣይ ዓቕሚ ናብ ቃልዕ ስለ ዘቃልዓካ ነቲ ኲናት እውን የኽብዶ ነይሩ። እታ ናይ ጋሓት ምክባድ ሕጂ እቲ ናይ ባህሪ ምቅያር እምበር እቲ ናይ ዓቕሚ ሰራዊት ናይ ጸላኢ ኣይኮነን ዝዓግት ነይሩ። ምኽንያቱ ክትኣቱ ከለኻ ብግመ ዝተሸፈነ ስለ ዝኾነ ጸላኢ በየን ኣሎ፣ ብድሕሬኻ ብቕድሜኻ ንሃርመካ ድዩ ሃርመካ እውን ትፈልጦ የብልካን። ኣብኡ ምስ ኣተኻ ግን እቲ ናይ ግመ ምቕንጣጥ መጽእ እሞ ነቲ ኲናት ሕጂ ሓያል ገብሮ ማለት እዩ። ንጸላኢ ዕድል ዝህቦ ዝነበረ ሕጂ እቲ ናይ ግመ ምኽፋትን ግመ ምዕፋንን እዩ ዕድል ዝህብ ነይሩ። ምስ ባህሪ እውን እቲ ዝኸበደስ እቲ ባህሪ እዩ ኣጸጊሙ ነይሩ ከማን እምበር እቲ ውግእ ፊት ፊት ሲ ናይ ጸላኢ እሞ ኣብ ቅድሚ ተጋዳላይ ጠጠው ኢሉ ክሓብር። ስለዚ እቲ ቀንዲ ሽግር ነይሩ። በዚ ኣጋጣሚ ሕጂ እቲ ንሕና ዝኣተናዮ ኩነታት ልክዕ ከምኡ እዩ ነይሩ። ምስ ግመ ምንባሩ፣ መጀመርያ ክትኣቱ ከለኻ ኣይትጠማመትን ኢኻ። ብቕድሜኻ ዘሎ ጎቦ እንዳፈተሽካ ኢኻ ትኸይድ። ኣብቲ ጎቦ ምስ በጻሕካ ግን ሰለስተ ኣርባዕተ ኩርባታት ኣለዎ፣ ነንሕድሕዱ ብኻውሕ ዝጠማመት። እቲ ጸላኢ እቲ ግመ ምስ ተቐንጠጠ ነቲ ሙሉእ ሙሉእ ነቲ ገሓት ዝበሃል ንኸይትቆጻጸር ሕጂ ዕድል ህቦ ማለት እዩ። ምክንያቱ ኣብ ቃልዕ ዝጸንሕ ኣጋጣሚ ምስ ናይ ኲናት ባህሪ ከዓ ኩሉ ግዜ ምቅያር ክመጽእ ይኽእል እዩ። ዝኾነ ግን ካብ ዝባን ገሓት ግን ንሕና ኣይወረድናን። እቲ ዝመረረ ኩነታት ኣብ እግሪ እቲ ገሓት ምስ ጸላኢ ብሓደ ሓደ ጎኒ፣ ንሕና ከዓ በቲ ሓደ ጎኒ ኮይና እቲ ምርብራብ ተኻይዱ። ኣብዚ ሕጂ እቲ ዝነበረ ተወፋይነት፣ መስዋእቲ ቀሊል ኢልካ ክትገልጾ ኣይትኽእልን ኢኻ። ሓደ ካብኡ ሕጂ ምስ ናይ በዓል ሕሪቲ ዝመጽእ እዩ። ንሕና በቲ ሓደ ወገን ከይድና ኣጋጣሚ ኣነ ተወጊአ በዚ ርእሰይ ስለ ዝተወጋእኩ ዝገጸይን ገለ መለ መዓደሚ ሽዑ ዝኸይድ ነይሩ። ከም ሓኪም ከዓሳ ንኹላህና ዘማእክል ማእከላይ ቦታ ኮይኑሲ ቁሩብ ድሕር ዝበለ ናይ ሜትሮታት ፍልልይ ዘለዋ እያ ነይራ። ደንደስኩን ኢሉ ስውርት ትብል። ሕጂ መወዳእታ ኩሉ እዚ ቦታታት ከምቲ ባህሪ ዝበልኩ በየን መጽእ በየን ከይቲ ናይ ጥይት እውን ስለ ዘይፍለጥ ኣልግሱ ኣልግሱ እንዳበልኩ ከለኹ ካብቲ ክቱር፣ ምክንያቱ ብዛዕባ መስዋእቲ ኣይኮነን ሰብ ዝሓስብ፣ ከመይ ጌራ ሰብ ከተድሕን ኢላ ስለ ትሓስብ ከም ሓኪም እቲ ግቡእ ሓላፍነታ ከተማልእ ክትብል ከዓኒ ኣነ ኣልግሲ ክብል እሳ ጠጠው ኢላ ንዓይ ክትቅበለኒ ክትብል ብጥይት ተቖሪዓ ክትስዋእ ክኢላ ማለት እዩ። ሕጂ እቲ ኣነ ዘለኹስ ናታ መስዋእቲ እዩ። ብናታ መስዋእትስ ሕጂ ንሕና ኣለና ማለት እዩ። ኣጋጣሚ እቲ ካልእ እውን ክስዋእ ትኽእል እንዲኻ። ናይታ ናይ ዝነበረት ኩነታት ክትሪኣ ከለኻ ግን ሕሪቲ ገብረ ንዓይ ጥራይ ዘይኮነሲ ንክንደይ ኣብኡ ዝተወግኡ ሰባት ንምሕካም ትገብሮ ዝነበረት ናይ ቅድሚኡ ኩነታት ብቐሊሉ ዝጥመት ተራ ኣይኮነን ነይሩ። ኣብታ ግዜ እቲኣ ከዓ እዚ ኩሉ ግቡኣ እንዳፈጸመት ኮላ ኣብ መወዳእታ ከዓ ነዛ እታ ፍልይቲ ኣጋጣሚ ኣነ ተወጊኤ ንድሕሪት ናብኡ ገጸ ምልስ ክብል ከለኹ ተሃራሚ እዩ ቦታ ኣልግሲ ርሓቕ ኣይትቕረብ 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 ብድድ ኢላ ሪኣ ነይራ። ኣነ ክመጽእ ከለኹ ርሓቕ እስኪ ናበይ ገጽ ከይትመጽእ ከ እንዳበልክዋ ከለኹ እሳን ወዲ ዕቋር ዝብልዎ መራሒ ጋንታን ክልቲኦም ብሰንኪ ከምኣ እዮም ዝስውኡ። ሕጂ እዚ እንታይ እዩ? እሳ ሓኪም ሓይሊ ናይ ጋንታ ዋላ ትኹን ሓንቲ ጋንታ እምበር ናይቲ ሓይሊ ሓኪም እሳ እያ ወኪል ነይራ። ሕጂ ሓኪም ናይ ሓይልና እያ ማለት እዩ። ኣብ ሓይልናስ እሳ እያ ነይራ እታ ሓኪም። ምስኣ እውን ሓደ መራሒ ጋንታ ወዲ ዕቋር ንብሮ እውን ልክዕ ብኸምኡ ተሰዊኡ። ሕጂ እንታይ እዩ እቲ ናይ ባህሪ ዝፈጥሮ ዝነበረ ጸገም ኣብ ርእሲ እቲ ብጅግንነት ዝስዋእ ዝነበረ ሰብሲ ባህሪ እውን ንባዕሉ እጃሙ የበርክት ነይሩ። ሕጂ ንሕሪቲ ክትገልጽ እንድሕር ኮንካስ ዋ ሰብ እኮ ኣብቲ ዝግባእ ቦታ ምስ መጸ ከም ሓኪም ኣብኡ ኮይና ክትኣሉ እውን ትኽእል እያ እኮ። ግን ሓኪም ይኹን ብረት ድሓዘ ብረት ድሓዘ ሳንጣ ድሓዘ ኣብ ናይ ምውጋእ መንፈስን ኣነ ተሰዊኤ ብጻየይ ከድሕን ናይ ምባል ባህሪ ናይ ህዝባዊ ግንባር ግን ሓንቲ ካብተን ኣብነታዊት ተቓላሲት እያ ነይራ። ከም ኩሉ ተጋዳላይ ከዓ እቲ መንነት ናይ ተጋዳላይ ህይወት ኣድሒንካ ነብስኻ ምሕላፍ ዝብል ከዓ እጃማ ኣበርኪታ ክትሓልፍ ክኢላ ማለት እዩ። እዚ ሓደ ካብቲ ምረት ናይ ግንባር ጊንዳዕ ብዙሕ ግዜ እውን ንዛረበላ ብታሪክ ከዓ ብጅግንነቶም ክጥቀሱ ዝግብኦም ንሳን ከምኣ መሰልቲ ካልኦት ብፆትና ኣለዉ። ስለዚ እቲ ካብ ንዓይ ንብጻይ ዝብል መትከል ህዝባዊ ግንባርስ ብግብሪ ዝንጸባረቐሉን ዝረኣየሉን እዩ። ሓቂ ብግብሪ እሱ እዩ እኮ። ምክንያቱ እሳ ነቲ ህይወት ንኸተድሕን ዝተዋህበ ሓላፍነት ክትፍጽም ክትብል እያ ከምኡ ትገብር ዘላ እምበር ጽንሒ ክብላ ከለኹ ጸኒሓ ተትኸውን መጻእ ከለኹ ሓንሳብ ጥራይ ኣብኡ ጽንሒ ኢላ ስእልካ ምጽባይ ተዝህሉ እኮ እዚ ሓደጋ እውን ኣይመጋጠመን። ግን ኩሉ ተጋዳላይ ቅድሚ እቲ ናቱ ህይወት ናይ ካልእ ህይወት ናይ ምድሓን ሓላፍነት እዩ ዝወስድ። ሓደ ካብኡ ከዓ ናይ ሕሪቲ ገብረ ምስክር እዩ። ስለዚ ኩሉ ተጋዳላይ ዝስዋእ ቅድሚ ብጻዩ እሱ ክስዋእ እምበር ነታ ህይወቱ ዓቂቡ ናይ ካልእ መስዋእቲ ዝጽበ ስለ ዘይኮነ ሓንቲ ካብተን ኣብነት ናይ ኩሎም ተጋደልቲ ብመስዋእቲ ዝተፈልዩና ብጾት መርኣያ ናቱ ኢልካ ኢኻ ክትገልጾ ትኽእል ማለት እዩ። ድሕሪ ናጽነት እውን ኣብ ጋዜጣ ሓዳስ ኤርትራ ከም ታሪኽ ከም ዛንታ ጽሒፍካያ ነይርካ። ክትጽሕፋ ዝቐሰበካ እንታይ ነይሩ? ዝመጸካ ርእይቶን ሓሳባትን ሰባት ከ እንታይ ይመስል ነይሩ? ሓደ ንመጀመርያ ግዜ ዝጸሓፍኩ ኣብ ጋዜጣ ናይ ኣስከሬን ስውኣት ኣብ ግንባር ጊንዳዕ ክምስረት ከሎ እዩ። ኩሉ እቲ ግንባር ጊንዳዕ ዝነበረ ኣስከሬን መቓብር ሓርበኛታት ናይ ግንባር ጊንዳዕ ብዕሊ ኣብ ሓደ ቦታ ዝዓርፍሉ ናይ ሰማእታት መዓልቲ ምስ ተባህለ፣ ዳርጋ ኩሉ ሰብ ንጊንዳዕ ዘይከደሉ ክትብል ኣይትኽእልን ኢኻ። ከም ኣካል ናቱ ኸኣ፣ ብፍላይ ኣብቲ ክንደይ ጀጋኑና ዝቐበርናሉ፣ ታሪኽ ዝፈጸምናሉ፣ ዝተረባረብናሉን ክንከይድ ከኣ ሓደ ካብኦም ስለ ዝኾንኩ፣ ኣነ ከኣ ክኸይድ ግድን እየ። ሽዑ ብኣጋጣሚ እዮም በዛ መልክዕ እዚኣ እውን ተሓቲታ ነይራ። ብልክዕ ከኣ ከምኡ እዩ ነይሩ። ሽዑ ዝከረኒ እውን ብዙሓት ነይሮም፣ ኣጋጣሚ ዋላ ኣሕዋታ ዋላ ገለ በታ ጋዜጣ እቲኣሲ ኣብ ደገ ዘለዉ ኣሕዋታ ከይተረፉ ንባዕሎምስ ጅግንነት ናይ ሓብቶም ክፈልጡ ክኢሎም። ብእዋኑ ማለት። ሕጂ እንታይ ማለት እዩ? ጅግናሲ እቲ ጅግንነቱ ክግለጸሉ ዝኽእል መንገዲ እንተተፈጢሩ፣ ሓበን ናይ ስድርኡ እዩ፣ ሓበን ናይ ሃገሩ እዩ ማለት እዩ። ንኹልኻ ከዓ ሓበን። ዝሕብን ስድራ ተኾይኑ፣ ዝሕብን ሃገር ከዓ ይፈጥር ማለት እዩ። ዝሕብን መንእሰይ ተኾይኑ፣ ዝሕብን ታሪኽ እዩ ዝፍጽም። ስለዚ ዝሕብን ታሪኽ ዝፈጸመ መንእሰይ ከዓ ታሪኹ ክትገልጸሉ ሲ፣ ባይታን ዕድልን ሰፊሕ ግዜ ተዋሂብዎ፣ ናይ ኩሎም ጀጋኑና ንገልጸሉ መዓልቲ እውን ይህሉ ኸውን። ብኣጋጣሚ ግን በበተን ዝረኸብናየን ነናእሽቱ ነቲ ጅግንነቶም ንምግላጽ ክንድኡ እኳ ዝበቅዕ እንተዘይኮነ፣ ግን ነታ ንእሽተይ ነጥቢ ምስ ካልእ ጅግንነቶም ኣተኣሳሲራስ፣ እታ ተወፋይነቶም ክትገልጸሎም ከለኻ፣ እቲ ዝነብሮ ዘለና ምንባርሲ ሳልኦም ምዃኑ እዩ ኣነ ዝርድኣኒ። ንዕኡ ኸኣ እዩ ዘዕግበኒ ማለት እዩ። ብዛዕባኦም ክትዕልል ከለኻሲ፣ እቲ ትኸዶ ዘለኻ ትንፋስ ናቶም ትንፋስ ምዃኑ ግምት ከይድ ስለ ዘለኒ፣ ከም ሰብ ኣነ ብኸምኡ እዩ ዝርድኣኒ። ከምኡ ስለ ዝኾንካ እያ ብዝተኻእለ መጠንሲ ንኹሎም ኣእላፍ ዝኾኑ ስውኣትና ክትገልጾም እኳ ተዘይከኣልካ፣ በብኹርናዕና ግን ነቲ ንፈልጦ ጅግንነት ክንገልጽ ተኽኢልና፣ ድምር ናይ ኩላህና ኸኣ ነቶም ስውኣትና እቲ ታሪኾም ከይሃሰሰ ናብ ውሉድ ወለዶታት ክሓልፍ፣ እዚ ኩሉ መንእሰይ መተካእታ ኮይኑ ፈርዩ ኣንጻር ጸላኢ ዝምክት ዘሎ፣ ጅግንነት ናይ ኣቦታቱ ወሪሱ ዝኸይድ ዘሎ ኸኣ ታሪኽ ናይ ህዝቢ ኤርትራ ስለ ዝኾነ፣ ብድምሩ ክትሪኦ ከለኻ ጅግንነት ናይ ህዝቢ፣ ታሪኽ ህዝቢ ኤርትራ ኸኣ ክንገልጾ ስለ ዘለና፣ ብኸምኡስ ደስ ዝብለካ እዩ ማለት እዩ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና፣ ኣብ ሃገርና፣ ጎረባብትና፣ ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ፣ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ናይ ብሓቂ ታሪኽ ክግለጽ ተኽኢሉ እዩ ድማ እቲ መንእሰይ ወለዶ ክመሃር ዝኽእል። ምናልባት ከም ባህሪ ኣብ ህዝባዊ ግንባር መን ኢኻ፣ ኣበይ ዓድኻ፣ ካበይ መጺኻ ምብህሃል የለን። ብዘየገድስ ካበይ መጺኡ ሰብ ኩሉ እዩ ብሓባር ንሓደ ዕላማ ዝቃለስ ነይሩ። ኣድራሻ ናይ ሕርይቲ ገብረ ነይርካ ዶ? ድሕሪ ናጽነት ንስድራኣ ክትረኽቦም ክኢልካ ዶ? ደሃይ ረኺብካ ዶ? ብኣጋጣሚ እዛ ናይ ኣድራሻኣ ዝብለኪ ዘለኹ፣ ከረን ነይሮም ኣባላት ናህና ድሕሪ ናጽነት። ኣብታ ጋዜጣ እቲኣ ምስ ተጻሕፈት፣ የሕዋታ ካበይ ዓዲ ኣይፈልጥን እየ ስጋብ ሕጂ እውን። ነቶም ኣባላትና ሰዲዶም፣ ታሪኽ ናይ ሓብትና ከምዚ ገይሩ ዝገልጽ ሰብ ካብ ሃለወስ፣ ኬድኩም ደሊኹም ርኸብዎ ኢሎምና ኣለዉ። ክንረኽበካ ኣለና፣ ምስቶም ስድራ ክንራኸበካ ብሎኒ ሽዑ። ኩላህና ስድራ ስውኣትና ናይ ምርኣይ ድሌት ነይርና እዩ። መጀመርታ ስለ ዝኾነ ግን፣ ድሕሪ እታ ናይ መቓብር ሓርበኛታት ናይ ግንባር ጊንዳዕ ምምስራታ ኣብ ጋዜጣ ከምኡ፣ እቲ ዛንታ ብዙሓት እዮም ኣብኡ ጽሕፍ ነይሮም፣ ምሽ ተዘክሮኻ ናይ ግንባር ጊንዳዕ ገለ እንዳተባሃለ። እታ ተዘክሮ እያ ነዚኣ እሳ ምስ ገለጽኩዋሲ፣ ስጋብ ክንድኡ ድሌት ከም ዘለዎ ተፈሊጡ፣ ብድሕሪኡ እውን ኣድራሻ ከይደስ ከይድና ኣብ ከረን ከም ዘለዉ፣ እቲ ገዛ ወረቐት እዚ ላዕለዋይ እትው ክትብል ከለኻ ምስ ብሎኮ ዘሎ ገዛውቲ ከይድና ኣብቲ ገዛ በጺሕና ርኢናዮም። ከምቲ ዝድለ ግን ምስ ኩሉ ኩነታትካ ቀጻሊ ክትከይድ ስለ ዘይትኽእል፣ ስጋብ ሕጂ ከምቲ ዝድለ ክንመላለስ እኳ ኣይንኽእል እምበር፣ ሽዑስ ከይደ። ጽቡቕ። ናይ ሕልና ዕጋበትን ዕረፍትን እዩ ንባዕሉ። ኦኬ። ናብ ግንባር ጊንዳዕ ክንምለስ ኢና። ብዓይኒ ወታደራዊ ሳይንስ ክረአ ከሎ፣ ስትራቴጂካዊ ረብሓ ናይ ግንባር ጊንዳዕ ንህዝባዊ ግንባር ከመይ ይመስል ነይሩ? መጀመርያ እቲ ስትራቴጂካዊ ረብሓ ኢልካ ኣብ ሓደ ግንባር እኮ መሪጽካ ትገብሮ ነገራት እውን ኣይኮነን። ምስ ኲናት ዝተኣሳሰረስ ኣብቲ ክትሕዞ ዝግባኣካ ነገር ክትሕዝ ስለ ዘለካ ኢኻ ትሕዝ፣ ከም ኣነ ዝርድኦ። ሕጂ ግንባር ጊንዳዕ ኸኣ ምናልባት ብወታደራዊ ስትራቴጂ ሲ ጸላኢ ኣብ ልዕሌኻ፣ ንሕና ኣብ ታሕቲ ኢና ነርና። ከምኡ ዓይነት ስትራቴጂ እኮ ህዝባዊ ግንባር ኣይመርጽን እዩ። ስትራቴጂ ናይ ህዝባዊ ግንባር ብሓፈሻ ኣብቲ ውግእሲ ኣዝዩ ብሉጽ፣ ብስትራቴጂካዊ ዓይኒ ናይ ምምራሕን ናይ ምውጣንን ዝወፁ ውጥናት ናይ ሓለፍትና ይኹን ናይ ካልእ ከዓ ኣዝዩ ዘኹርዕን ብፍላይ ከዓ ዝተረቃቐን እዩ። ምስ ኩሉ ንገብሮ ውግኣት ኣብ ግምት ኣእቲኻ እቲ ናይ ግንባር ጊንዳዕ ግን እቲ ባህሪ ዝፈጠሮ እምበር ኣብኡ ክትሕዝ ኢልካ ክትመርፆ ኣይኮነን። ምክንያቱስ ጸላኢ ኣብ ልዕሊኻ እስኻ ኣብ ትሕቲኡ ኮንካ ድፋዕ ኣይተሓዝን እዩ። ግን እቲ ኩነታት ዝፈጠሮ እቲ ዕርዲ እውን ኣብኡ ክትሓዝ ተኻኢሉ እቲ ምርብራብን እቲ ዝነበረ ሓይሊ ናይ ህዝባዊ ግንባር ንጸላእሲ ዋላ ኣብ ትሕቲኡ ኮይኑ እውን ይምክቶን ይጭፍልቆን ስለ ዝነበረ እዩ እምበር ብዓይኒ ስትራቴጂካዊ ዓይኒ ክትሪኦ ከለኻ ጸላኢ ኣብ ርእሲኻ ኣብ ትሕቲኡ ኮይኑ ክዋጋእ ዝኽእል ወታደር እኮ ኣብ ዝኾነ ዓለም እውን የለን። ምክንያቱስ እቲ ጽንዓት ናይ ህዝባዊ ግንባር፣ ጽንዓት ናይ ተጋዳላይ፣ እቲ ኒሕን ሓቦን፣ እቲ ውህደት ናይ መሪሕነትን ታሕቲ ዘሎ ኣባል ካብ ላዕሊ ስጋብ ታሕቲ ዘሎ ስጥመት፣ እዚ ውሁድ ናይ ተወፋይነት ባህሪ ናይ ኩሉ እቲ ተጋዳላይ ህዝባዊ ግንባር ዝበሃል ካብ መሪሕነቱ ጀሚርካ ስጋብ ታራ ኣባላቱ ዘሎ እዩ እምበር፣ ዓይኒ ስትራቴጂ ክትሪኦ ከለኻ እኮ እቲ ግንባር ጊንዳዕ እቲ ዝተወሰነ ቦታታት እዩ ዝሓሸ ነይሩ እምበር መብዛሕትኡ እኮ ጸላኢ ኣብቲ ዝበረኸ ኩሉ ኣብ ታሕቲ እዩ ነይሩ። ገሊኡ እንቃዕሪሩ ዝሪኦ ቦታታት እዩ ነይሩ እኮ። እዚ ክትርኢ ከለኻስ ካብ ቀሊል ነገር ኣይኮነን ማለት እዩ። እንታይ ግን ነቲ ወታደራዊ ስትራቴጂ ብጽንዓት፣ ብተወፋይነት፣ ብብልሓት፣ ብምውህሃድ ናይቲ ኩሉ ናይ ህዝባዊ ግንባር ስልቲ ሓላፊ ይኹን ታሪኡ ይብዳህ ስለ ዝነበረ ጥራይ እዩ ክብዳህ ክኢሉ ጥራይ ኢለ ዝግምግም እምበር ብዓይኒ ኖርማል ስትራቴጂ ኢልካ ክትሪኦ ከለኻስ ከምኡ ኣነ ዝዕረድ ኢልካ እውን ክትመፅኦ እውን ኣይትኽእልን ኢኻ። ጸላኢ ኣብ ዝባንካ እስኻ ካብ ፍርቂ ጎኑ ክትኮን ኣይትኽእልን ኢኻ ብስትራቴጂ። ዝኾነ ሰብ ዝመሃሮ ስልቲ እውን ከምኡ እዩ። ኦኬ። ሕጂ ምናልባት ሎሚ ኮንካ ክትዝክሮ ከለኻ፣ ድሕሪ 30 ዓመት ክትዝክሮ ከለኻ ዝነበረ ምረቱ፣ ጸላኢ ንባጽዕ ንኽመልሳ ዝነበረ ዕላማታቱ ክኸውን ይኽእል። ምስቲ ምረቱ እንታይ ትዝክር፣ እንታይ ይስምዓካ ሕጂ ኣብ ሎሚ ኮንካ ክትዝክሮ? ግንባር ጊንዳዕ ካብ ህሞት ናተይ ወፂኡ ኣይፈልጥን እዩ። ዋላ ድሕሪ 30 ዓመት ይኹን እምበር ከም 30 ሰከንድ ገይረ እየ ዝቆፅሮ። ምክንያቱ እቲ ዘሕለፍናዮ ምረት ኣብኡ፣ እቲ ኣብኡ ዝተሓልፈ መኸተ፣ እቲ ኣብኡ ዝግበር ዝነበረ ውግእ፣ ኣብኡ ዝነበረ ደብዳብን ተፃዋርነት ናይ ተጋዳላይ፣ ኣብኡ ዝነበሩ የማነ ፀጋም ምሳኻ ዝተሰውኡን ካባና ብከቢድ መጉዳእቲ ዝፍለዩን፣ እዚ ኩሉ ክትሪኦ ከለኻ ከመይ ገይሩ እሞ ካብ ነብስኻ ክፍለ? ሕጂ ከም ምናልባት ነናህና ንፈላለ ንኸውን። ኣነ ንግንባር ጊንዳዕ ግን ዋላ ሓንቲ ሰከንድ ትኸውን ካብ ሓንጎለይ ኣልየ ኣይፈልጥን እየ። ምክንያቱ ሲ ከመይ መግለፂ እውን ኣይትረኽበሉን ኢኻ ክትኡ ዝነበረ ምርብራብ። ስጋብ ሚያዝያ መጋቢት ዝነበረ ምርብራብ ሲ ዕረፍቲ ዘይብሉ ኲናት፣ ዕረፍቲ ዘይብሉ ናይ ጸላኢ ወፍሪ፣ ዕረፍቲ ዘይብሉ ከም ዝበልኩ ብጸላኢ ኣብ ልዕሌኻ ስቕ ኢሉ ዝወረረካ ትኡ ዝነበረ ተጋዳላይ ካብ ንዕኡ መኪቱ ከሳጉግ እሞ ናይ ቀረባ ርሕቀት ዘሎ ናይ ተመራሒ ሚሳይል ታንክታት በሎን ገለ ናይ ጸላኢ ሓገዝ ዘለዎ መዳፍዓት ዘመናዊ መዳፍዕ ዝበሃል ዝመጸሉ እዚ ሕጂ ክትሪኦ ከለኻ እዚ ከመይ ጌርካ እሞ እዚ ኢልካ ክትገልጾ እውን ኣይትኽእልን ኢኻ። ካብ ሓንጎለይ እውን ከይዱ ኣይፈልጥን እዩ። ከም እዚ ሕጂ ዘለኹ ኮይነ ጥራይ ኣነ ክገልጾ ዝኽእል ንዕኡ። ሕጂ እቲ ኣብኡ ዝነበረ ደብዳብን ናይ ጸላኢ ክሳራታት ዝወረደ ክትሪኦ ከለኻ እኮ፣ ካናዳታት እኮ ብሬሳታት ናይ ጸላኢ መሊኡ እዩ። ስጋብ ካብ ደገ ሓለፍትና ጨና ኣምጺኦም እኮ እዮም ነቲ ካናለ ከም ዝሕሉ ዝግበር ነይሩ። ካብ ብዝሒ ሬሳ፣ ካብ ብዝሒ ኣብኡ ዝነበረ ናይ ጸላኢ ዝነበረ ክሳራታት ዝተጸፍጸፈ ሬሳ፣ ካብ ርእሲ ርእሲ ካናለታት ዝመልአ፣ ድፍዓት ዝመልአ ሬሳ ክትጸርግ ኢኻ እኮ ትሓድር። እቲ ገሊኡ ኣሃዱኡ ምስ ተዋግአ፣ እቲ ገሊኡ ዝመጽእ እኮ ነቲ ሬሳ ጸሪጉ እዩ ነቲ ካናለታት ኣብኡ ዝነብር። እሞ ምስ ሬሳ ክትነብር ተኾንካ ከኣ ስጋብ ከምኡ ዓይነት ዝተፈላለዩ እዋናት ክንዝረብ እዩ። እዋእ፣ ሰብ ነቲ ንሽትኡ ክቃለል እኳ ተዘይከኣለስ፣ ስጋብ ጨና ተገዚኡ እኮ እዩ ኣብ ግንባር ጊንዳዕ ዝዕደል ነይሩ። ምክንያቱ ክትበልዕ ክትሰቲ እውን ኣይትኽእልን ኢኻ። ምስቲ ዝነበረ ክሳራታት ናይ ጸላኢ ውሪዱስ ድፉዕ ዝምክት ዝነበረ ተጋዳላይ ኩሉ ማለት እዩ፣ ብኩሉ ኩርናዓት። ስለዚ ናይ ግንባር ጊንዳዕ ሲ ከም ኣነ ክርስዖ ኢልካስ ዝሕሰብ ነገር ኣይኮነን። ኩሉ ግዜ ኸኣ ስጋብታ ዘለኹስ ትምረት ካብ ዓይነይ ኣይከይድን እዩ። ኦኬ፣ እዚ ዘሎ ወለዶ በል ነዚ ናጽነት ንምምጻእ ዝተሓልፈ መሪር ቃልሲ ንምስናዱ ንምፍላጡ ክግበር ዘለዎ እንታይ እዩ ትብል? እዋ፣ ሓደ ከምዚ ሕጂ ንገብሮ ዘለና፣ ኩሉ እቲ ታሪኽሲ፣ እቲ ኣብ ልቡ፣ ኣብ ሓንጎሉ ቀሪጽዎ ዘሎ ዝኾነ ተጋዳላይ መጽሓፍ እዩ፣ ትሪኦ ኣላ። ዋላ እቲ ክጽሕፍ ዘይክእል፣ እቲ ከንብብ ዘይክእል ከኣ። ስለዚ ነቲ ኣብ ሓንጎሉ ዘሎ ከም መጽሓፍ ኮይኑ፣ ከም ተራ ዕላል ክዕለካ ዝኽእል፣ ከም ተራ ታሪኽ ዝመስል፣ ኣብ ነፍሲ ወከፍ ሰብ ከዘንትወሉ ዝኽእል ዕድል ተፈጢሩ። ነፍሲ ወከፍ ናይ ሜድያ ሓይልታት እውን ነቲ ሰብ ክበራበራሩ፣ ክብርብሮ። ኣብ ነፍሲ ወከፍ ተጋዳላይ ዘሎ ዕላል እኮ መወዳእታ ኣለዎ ኢልካ ክትዛረብ ኣይትኽእልን ኢኻ። ንዑ ዝኣክል መጽሓፍቲ እውን ክትጽሕፍ ኣይትኽእልን ኢኻ። የሕጺርካ ቆራሪጽካ ክትሓልፎ ተዘይክኢልካ፣ እቲ ጅግንነት ኣብ ውሽጢ እቲ ሓንቲ ናይ ካልእ ገዲፍካ፣ ግንባር ግንዳዕ ዝተፈጸመ ጅግንነትሲ ብናይ ነፍሲ ወከፍ ሰብ ክነምጽእ እንድሕር ኮይና ማእለያ የብሉን። ከውሒ ማርያ ዝበሃል ኣላ፣ ጅግንነት ናይ ማርያ፣ ማርያ ተሳቐተላ መራሒት መስርዕ ዝነበረት ኣላ። ናይ ከውሒ ማርያ ጥራይ ስኒ ናታ ዛንታ እዩ ተጻሒፍላ ኣሎ። ከምኣ ዝኣመሰላ ምስ ደቂ ተባዕትዮን ደቂ ኣንስትዮን ኩሉ ሓደ እንድዩ እቲ ታሪክ፣ እቲ ጅግንነት ማዕሪኻ ክትሪኦ ትኽእል። ምስ ንጎስጓስ ከም ትብልዮ ዘለኻ ምስ መንእሰያት ኣብ ግምት ተኣሲርካ ክትሪኦ ከለኻ ግን ጅግንነት ናይተን ደቂ ኣንስትዮ ዝነበረ። በዓል ፍሮይን ፕሬስ መራሕቲ ጋንታታት ኣብ ግንባር ጊንዳዕ ተጨፋለቓ ተሰዋ፣ በዓል ዝጎም መራሕቲ ጋንታታት ክትሪኢ ከለኻ፣ እዚአን ሰባት መሪሐን ቡምባ እንዳደርበያ ካብታ ከውሐን ከይተኣልያ ዝተሰውኣ ብጾት እየን። ሕጂ ኩሉ ቦታታት ከኣ ኣብ ነፍሲ ወከፍ ኣሃዱታት ከኣ ከምኡ ኣሎ ማለት እዩ። ሕጂ ነዚ ወለዶ እዚ ነዚ ክብርብር እንድሕር ፈቲኑ፣ ደቂ ኣንስትዮ ተኾይነን እቲ ጅግንነት ናይ ደቂ ኣንስትዮ ብፍሉይ ክብረት ሂበን፣ ናታተን ዝና ኸኣ ናተን፣ ናይተን ሕጂ ዘለዋ ዝና ምዃኑ ብግምት ኣእትየን እንድሕር ከንብብኦ፣ ክትርኽኦ፣ ክሓታሉ፣ ክግደሳሉ ጀሚረን። እቲ ካልእ መንእሰይ ከኣ ነቲ ዝሓለፈ ጅግንነት እንድሕር ብግቡእ ከስተማቕሮ ፈቲኑ፣ መወዳእታ ታሪኽ ናይ ህዝቢ ኤርትራ እዩ። ታሪኽ ናይ ህዝቢ ኤርትራ ማለት ከኣ ታሪኽ ናይ ዝኾነ ወለዶ እዩ። ግን ናይ ዝኾነ ወለዶ ከነመሓላልፈሉ ንኽእል ኣጋጣሚታት ጥራይ ክፍጠር ዘሎ፣ እቲ ሓያል ተበግሶን ጻዕርን ናይ ዝኾነ ውልቀ ሰብ ከኣ እዩ ክኸውን ዘሎ። ኩሉ እቲ ታሪኽ ሒዙ ዘሎ ሰብ ከኣ ቅሩብ ኮይኑ ነታ ኣብ ሓንጎሉ ሒዝዋ ዘሎ ሎሚ ኣለኻ ጽባሕ ኣላ። በየናይ መንገዲ ኢኻ ክትከይድ እሞ እዚ ሕጂ ዘለና ኣጋጣሚ ክትሪኦ ከለኻ ዘይኮይኑ ናይ በዓል ግንባር ጊንዳዕ እዚ ኢልካ ንኣብነት ኣብ ግንባር ጊንዳዕ ዝነበረ መዳፍዓት ክትዛረብ ከለኻ ሽዑ ናይ ሰላም ናይ ኣትላንታ ብጻይ ኣልኣሚን ዝመርሖ ዝነበረ ናይ ህዝባዊ ግንባር ኣሻግረ ዝበሃል ከኣ ናይ ደርጊ ነይሩ። እዚኦም እዮም እቶም ናይ ልኡኽ ሰላም ኣቦ ወንበራት ነይሮም ዝመርሑ። ነቲ ብረት ከይተረፈ ሕጂ ኣሻግረ እዩ ዝበሃል ነይሩ። ናይ ጸላኢ ፍሉይ መድፍዕ ኣምጺኡ ነይሩ። ምስ ተደርበየ ቡምባስ ክንድዚ ሓደ ጉድጓድ ናይ መቓብር ልክዕ ክንድኡ ዝፍሕር እዩ። ሓንቲ ቡምባስ ክንድኡ እያ ትፍሕረልካ። ንሕና ኸኣ እቲ ብኣንጻሩ ንዕኡ ዝቃወም ብረት ከኣ ነይርና። ስለዚ ንሕና ኣልኣሚን ተባሂሉ፣ እቲ ናይ ጸላኢ ከኣ ኣሻግረ ተባሂሉ። እዚ ዛንታ እዚ ሕጂ ሰብ ፈልጦ ኸውን፣ ግን ስለምንታይ ከምኡ ናይ ኣሻግረን ናይ ኣልኣሚንን ዛንታ ኣብ ግንባር ጊንዳዕ ነቲ ብረታት ተጠቒሱ እንተኢልካስ፣ እቲ ፍሉይ ኣጋጣሚ ሽዑ እቲ ናይ ኣትላንታ ስምምዕ ናይ ናይሮቢ ተባሂሉ፣ ህዝባዊ ግንባር ናብ ዝሓየለ ኣብ ዝበረኸ መድረኽ ድይብ ስለ ዝነበረ፣ ብሰላም በቲ ሓደ መንገዲ ኸኣ፣ እንድሕር ኩሉ ግዜ ወተሃደራዊ ሓይሊ ጸብለል ሃሊካ፣ ጸላኢኻ ኸኣ ሰላም እዩ ዝብል። እቲ ናይ ሰላም መድረኽ ዝዝረበሉ ዝነበረ ኣጋጣሚ እዩ። ሕጂ እዚ ንባዕሉ ታሪኽ እዩ ንባዕሉ እዚ እኮ። ስለምንታይ ኣሻግረን ኣልኣሚንን ተባሂሉ እቲ ብረት? ፍሉይ መድረኽ ደምጽኦ ማለት እዩ። ስለዚ እዚ ንባዕሉ ሲ ብዙሕ ነገራት ኣለና። ብኣጋጣሚ ክትሪኦ ከለኻ ኸኣ እቲ ናይ ኢትዮጵያ ወኪል እዩ፣ እቲ ኸኣ ናይ ኤርትራ ወኪል እዩ ዝኸውን ዘሎ ማለት እዩ። ስለዚ ብዙሕ ኣጋጣሚታት ኣሎ። እዚ ዛንታታት እዚ ንባዕሉ ሕጂ ነቲ መንእሰይና ሲ ዋ መዳርግቲ ዘይብሉ ዛንታ እዩ ሓሊፉ፣ ፈልጥ እዩ። ኩሉ መንእሰይ እውን ዳርጋ ወሪሱስ ካልእ ታሪኽ ፈጺሙ እዩ፣ ይፍጽም ከኣ ኣሎ ስጋብ ሕጂ። ግን ክተኣሳሰር ዘሎ ዛንታታት እዩ ከኣ ንሕና ማለት እዩ። ናይ ብሓቂ ደስ ዝብል ዛንታ፣ ዘይንፈልጦ ዝነበርና ብዙሕ እዩ ነይሩ። ኣዝያ ኢና እሞ ነመስግነካ። ዝውሰኽ እንተልዩ ወይ ክፈልጥዎ ኣለዎም ትብሎ እንተልዩ ክትምልእ ዕድል ክበካ። እዋ፣ ዳርጋ ኩሉ ኣብ ሓንቲ ስፐሲፊክ ታሪኽ ተበጊስና ስለ ዝኸድና ንዓ ዝምልከት ንእግረ መንገድና እውን ነቲ ምረት ናይቲ ግንባር ጊንዳዕሲ ብዙሕ ጠቓቒሰ ኣለኹ መስለኒ። ስለቲ ንታሪኽ በርቢርኩም ንወለዶታት መምሃሪ ክኸውን ኢልኩም ምብጋስኩም ግን ኣዝየ ዘመስግን። ክትቅጽልዎ ከኣ ጽቡቕ ነገር እዩ። ሕራይ እሞ ክቡራትን ክቡራን ተኸታተልቲ ኤርትራውያን ሜድያ ኔትወርክ፣ ኣብ ሕርይቲ ገብረ፣ ጅግንነት ሕርይቲ ገብረ እንታይ ይመስል ነይሩ መሰረት ዝገበረ ዕላልና፣ ብሓፈሻ ድማ ብዛዕባ ዝነበረ ምረት ቃልሲ ኣብ ግንባር ጊንዳዕ እንታይ ይመስል ነይሩ ምስ ሌተናል ኮሎኔል ክብሮም ዘካየድናዮ ዕላል ኣብዚ ክንዛዝም ኢና። ምናልባት እቲ ዝነበረ ምረት በዘን ሓፀርቲ ደቃይቕ ክግለጽ ዝከኣል ኣይኮነን። ከም ዝተባህለ ግን ነፍሲ ወከፍ ሰብ ዝነበረ ጅግንነት፣ ዝነበረ ታሪክ ክገልጽ እንድሕር ክኢሉ እቲ ታሪክ ታሪክ ኮይኑ ኣይተርፍን፣ ወለዶ ድማ ክሰጋገር ይኽእል። ኣብ ዝመጽእ ብኻልእ ጋሻና ክንራኸብ። ሰላም።